ሎማዓንቲ ብዛዕባ ምሕረት ምግባር ዝብል ደስ ትብለኒ ሓሳብ ከካፍለኩም ደስ ይብለኒ። ኣብ መጽሓፍ ቅዱስ ኣብ ሉቃስ 10 ምዕራፍ ፍቕዲ 36 ከምዚ ዝብል ቃል ኣሎ። እቲ ኣብ ኢድ ከተርቲ ዝወደቐ ካብዞም ሰለስተ ብጻዮም ዝኾኑስ ኣየናይ እዩ መስለኩም ኢሉ ሓተቶ። ንሱ ድማ እቲ ምሕረት ዝገበረሉ ኢልዎ። የሱስ ከኣ ኪድ ንስኻ እውን ከምኡ ግበር በሎ። ኣሕዋተይ፣ ምሕረት ክንገባበር እግዚኣብሔር ብጣዕሚ እዩ ዝደሊ። ምሕረት እንተዘይጌርካ ንባዕልኻ ከም ዘይትመሓር ክትፈልጥ ኣለካ። ክንደየናይ በዲልካ ክንደየናይ በዲላትኪ ብዘየገድስ ምሕረት ክንገብር እግዚኣብሔር ይደልየና እዩ። ኣሕዋተይ፣ ከምቲ ጽሑፍ ዝብሎ እቲ ኣብ ሰማይ ዘሎ ኣቦኹም ምሕረት ምእታን ክገብረልና ንሓድሕድና ምሕረት ክንገባበር እግዚኣብሔር ነዚ ይደሊ። በደል ማዕረ ክንደይ ይዕበ፣ ክንደይ ማዕረ ክንደይ ኣበዲላትኪ ብዘየገድስ እቲ ኣምላኽ ዝገበረልኪ ምሕረት ይዓቢ። ስለዚ እቲ ምሕረት ክትገብር ከለኻ ሰማያዊ ኣቦኻ ምሕረት ከም ዝገብረልካ ዘሎ ኣይትረስዕ። ብሩኻት ኢኹም።